ምኵራብ ማለት ቤት ጸሎት፣ ቅዱስ ስፍራ፣ ሰብን እግዚኣብሔርን ዝራኸብሉ ቦታ ክኸውን ከሎ፣ ቅድሚ እታ ናይ ሓድሽ ኪዳን ቤተ ክርስቲያን ምምስራታ፣ ህዝቢ እግዚኣብሔር ስርዓተ ኣምልኾ ዝፍጽምሉ፣ ንእግዚኣብሔር ዘመስግንሉ፣ ጸሎት ዘብጽሕሉ ቅዱስ ስፍራ እዩ ዝነበረ። ሰላም እግዚኣብሔር የብዝሐልኩም። ኣብ መላእ ኩርናዓት ዓለም እትርከቡ ናዘይ ዩቱብ ቻናል ተኸታተልቲ፣ ከመይ ኣለኹም? ከመይ ቀኒኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ክቡራት ኣሕዋተይ፣ ካብ ዝሓለፈ ዝቐጸለ ሎማዓልቲ ከዓ ናይ ሳልሰይቲ ሰንበት ናይ ምኵራብ ክንርኢ ኢና ማለት እዩ። ክቡራት ኣሕዋተይ፣ ምኵራብ ማለት እንታይ ማለት እዩ ክዘልኩም መጸኒኹሞ፣ እስካብ መጨረሽታ ነዛ ቪድዮ ክትከታተሉ ብትሕትና ይላበ። እምበኣርከስ ከየብዝሐልኩም ቤተሰብ ናብኡ ከብለኩም እየ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ምኵራብ ማለት ቤት ጸሎት፣ ቅዱስ ስፍራ፣ ሰብን እግዚኣብሔርን ዝራኸብሉ ቦታ ክኸውን ከሎ፣ ቅድሚ እታ ናይ ሓድሽ ኪዳን ቤተ ክርስቲያን ምምስራታ፣ ህዝበ እግዚኣብሔር ስርዓተ ኣምልኾ ዝፍጽምሉ፣ ንእግዚኣብሔር ዘመስግንሉ፣ ጸሎት ዘብጽሕሉ ቅዱስ ስፍራ እዩ ዝነበረ። ጐይታናን ኣምላኽናን መድሓኒና ኢየሱስ ክርስቶስ እቲ ቀደም ዘመነ ኦሪት ኣብ ማእከልኩም ምእንታን ክነብር መቕደስ ግበሩለይ ኢሉ ዝኣዘዞ ኣምላኽ፣ ንሱ ባዕሉ እቲ ሰራዒ ሕጊ ምዃኑ ክፈልጥ ኣብ ቤተ ጸሎት ኣይሁድ እንዳኣተወ ይምህርን ሕሙማት ይፈውስን ነበረ። ኦሪት ዘጸኣት ምዕራፍ 25 ፍቕዲ 8። ቅዱስ ያሬድ ንዛ ሰሙን ምኵራብ ኢሉ ዝሰየማ ቀንዲ ዕላማ፣ ጐይታና ኣምላኽና መድሓኒና ኢየሱስ ክርስቶስ ናብ ምኵራብ ኣይሁድ ከይዱ ከም ዝመሃረ ክነግር ስለ ዝደለየ እዩ። ጐይታናን መድሓኒናን ኢየሱስ ክርስቶስ ናብ ምኵራብ ኣይሁድ ኣትዩ ቃል ሃይማኖት፣ ቃል ጽድቂ ማለት ድሕነት ወዲ ሰብ እዩ ዝመሃረ። ምኵራብ ማለት ቤት መቕደስ እዩ። ኣብ ቤት መቕደስ ከኣ ድሕነት ስጋን ድሕነት ነፍስን ዝርከበላ ናይ እግዚኣብሔር ቤት እያ። ድሕነተ ስጋ ክበሃል እንከሎ፣ ኣብ ቤተ መቕደስ ዕዉራት፣ ሓንካሳትን ለምጻማትን ናብኡ መጹ፣ ንሱ ድማ ኣሕወዮም ይብለና። ድሕነተ ነፍሲ ድማ ጐይታናን ኢየሱስ ክርስቶስ ከምቲ ናይ ስጋ ድሕነት ዝሃበ፣ ንሰይጣን ኣብ መስቀሉ ኣሲሩ ንሲኦል ብምዝማት ብትንሳኤ ድሕነት ነፍሲ ሂቡና እዩ። ኢየሱስ ኣብ ቤት መቕደስ ኣትዩ ኣብ ቤተ መቕደስ ዝሸጡን ዝሻየጡን ዝነበሩ ኩሎም ሰጎጎም፣ ጠረጴዛኦም፣ ሰደቓ መሽረፈታትን መናብር ሸየጥቲ ርግብን እውን ገልበጠ። ቤተይ ቤተ ጸሎት ክበሃል እዩ ዝብል ጽሑፍ ኣሎ፣ ንስኻትኩም ግና በዓቲ ጓሓሉስ ሸቃጦን ገበርክምዎ በሎም። መድሓኒና ኢየሱስ ክርስቶስ እግዚኣብሔር ወልድ፣ ንሱ እቲ ቅድም ብኣፈ ነቢያት ዝተዛረበ፣ ምስ ኣብን መንፈስ ቅዱስን ብምፍጣር ዓለም ህልው ዝኾነ፣ ክብሪ ናይ ጐይታ ቀዳመይቲ ቤተ ክርስቲያን ቤተ ጸሎት ንኽምህረና ስለ ዝደለየ፣ ከምቲ ብኣፈ ነቢያት ኢሳያስ ቤትሲ ንኹሎም ኣህዛብ ቤተ ጸሎት ተባሂሉ ክስመ እዩ ዝበለ፣ ኣብ ምኵራብ ኣይሁድ ቤተ ጸሎት ረኺቡ እውን ልክዕ ቤተይ ቤተ ጸሎት እዩ፣ ንስኻትኩም ግና ኣሕሲርኩምዎ፣ ቤተ ሓጢኣት፣ ቤተ ሸቐጥ፣ በዓቲ ጓሓሉ ጌርኩምዎ ብምባል ንቤቱ ዘለዎ ክብሪ እዩ ዝገልጸልና። ኢሳያስ ምዕራፍ 57 ፍቕዲ 7። ስለዚ ንክርስቶስ ከም ጐይታ እትቐበል፣ ብስም ክርስቶስ መድሓኒና እውን እትእከብ ማሕበር ግና ነታ ክርስቶስ ዝቕድሳ፣ ጸላእታ ዘርሕቐላ ቤተ ክርስቲያን ግና ዘይትቅበል እምነት ብሓቂ ቅንዕቲ መንገዲ ዶ ንብላ? ደጊሙ እውን ብኣፍ ነቢያት ኤርምያስ፣ እዛ ብስመይ ዝተሰመየት ቤተይ ዶ በዓቲ ጓሓሉ መሲላትኩም እያ? እኒሆ እቲ እትገብርዎ ዘለኹም ኩሉ ባዕለይ ርእየዮ እየ፣ ኣነ እግዚኣብሔር ተዛሪበ ኣለኹ በለ። ኦሪት ምዕራፍ 7 ፍቕዲ 10 ንረኽቦ። ንሱ እቲ ኣብ እምባ ሲና ሕጊ ዝሃበና ኣምላኽ፣ ንቤቱ ዘለና ሓሳብ ክዓብን ቤቱ ምዃኑ ብፍርሃትን ብንጽህናን ንበረከት ስጋን ንበረከት ነፍስን ኣዚና ክንኽብራ ከም ዘለና ክንምሃርን እዩ። እምበኣርከስ ቤተይ ቤተ ጸሎት እዩ ዝብለና። ስለዚ እያ ድማ እታ ንሕጊ ኦሪትን ነቢያትን ዝተቐበለት ቤተ ክርስቲያን ንቤተይ መቕደስ ሰሎሜን ድማ እትቕበላ። ንዘለኣለም ናይ ድሕነት መርከብ ስለ ዝኾነት ድማ ቤተ ክርስቲያን ኢላ ብስም ክርስቶስ ትጽዋዕ። ቤተይሲ ንኹሎም ኣህዛብ ቤተ ጸሎት ተባሂሉ ክስመ። ክስመ እዩ። ኢሳይያስ ምዕራፍ 57 ፍቕዲ 7 ንረኽቦ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ቤተ መቕደስ ዝነግድዎ ካብ ዝነበሩ ረሓቖ ሰለስተ ነገራት ኣለዉ። ንሳቶም ድማ እንስሳት፣ ገንዘብ፣ ወርቂ፣ መንበሪ ዓመፅትን እዮም። እዚኣቶም ምስ ህይወትና ከመይ እዮም ዝተኣሳሰሩ ወይ እንታይ ኢና ንስንሳትና ንረዳዳእ? መድሓኒና ኢየሱስ ክርስቶስ ልዕሊ ኩሉ ዝምህረና ክንእክብን ብስሙ ክንጽልን ኣብዚ ቤት ክንህሉ ከም ዘለና ቤተ ኣቦና ቤተ ኣምላኽና ምዃኑ እዩ ዘረድአና። ስለዚ ኣብ ትሕቲ ዝኾነ ኩነታት ሰባት ምኽንያት ጌርና ካብዚ ቤተ እዚ ክንወፅእን እዚ ቤተ እዚ ከምቲ ፈሪሳውያን ቤተ ሸቐጥ ዝገበርዎ ንሕና ድማ ንስጋዊ ረብሓና ንትድላ ንገዛእ ርእስናን ምንጪ ሕቶታት ውልቆና ክንገብሮ ብፍጹም ኣይግባእን። ንኸምኡ ዓለም ንዝቐርብ እውን ክንላለዮምን ከምቲ ጎይታና ዝገሰጾምን ክንግስጾምን ንቤቱ ዘለና ቅንኢ ክነርኢ ይግባአና። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ቤት መቕደስ ዝነግድዎ ካብ ዝነበሩ ዝረሓቖ ሰለስተ ነገራት ኣለዉ። ንሳቶም ድማ እንስሳት፣ ገንዘብ፣ ወርቂ፣ መንበሪ ዓመፅቲ እዮም። ካብዚ ብዙሕ እንርድኦ ነገር ኣሎ። ከም ኣብነት ምስ እንርኢ እንስሳት፣ ጎይታና ንእንስሳት ካብቲ ቤት መቕደስ ጠርጊፉ ኣርሓቖም። እዚኣቶም ብእንስሳ ዝተመሰሉ ግብሪ ሰብ ዘይብሎም ተመሳሰልቲ እዮም። ንሳቶም ናብ ቤት ኣምላኽ ዕላዊታትን ወገናትን ሸራ፣ ሸርሕን ጉርሕን ፖለቲካን ምፍልላይን ምጽብጻብ ወለዶን ዘምጽኡ ድኹማት፣ ንቤተ ኣምላኽና ግን ብግቡእ ዘይተረድኡ ድንቁርና እውን ዘይጠፍኡ ዓያሹ እዮም። ካልኣይ፣ ገንዘብን ወርቅን። ገንዘብ ሱር ኩሉ ክፉኣት እዩ ከም ዝተባህለ ብሰንኪ ረብሓ ምድላይ ቤተ ክርስቲያን ኣብ ሽግር ወዲቓ ከም ዘላ ናይዚ ጠንቂ ንምርሓቕ ጎይታና ካብ ቤተ መቕደስ ኣርሒቑ ብገንዘብ ዘይትመን ጸጋታት መንፈስ ቅዱስ ሃበ። ስለዚ ነፍሰ ወከፍ ምእመናን ቤተ ክርስቲያን ግቡእ ክህብን ንዘለዎ ገንዘብን ሃብትን ድማ ምንጪ ምፍልላይ ዕግርግርን ከይኸውን ብዝግባእ ክካየድ ከም ዘለዎ ምግባር ሓላፍነት ኣለዎ። ምኽንያቱ ብገንዘብ ምኽንያት ቤተ ክርስቲያን ሰላም ስኢና ኣላ። ሳልሳይ፣ መንበረ ሰደቓ። መድሓኒና ኢየሱስ ክርስቶስ ኣብቲ ቤተ መቕደስ መንበረ ዓመፅቲ ገልበጠ ይብለና። እዚ መንፈሳዊ ምልክቱ እንታይ እዩ? ኣብ ቤተ ክርስቲያን ስልጣን ወይ ሓላፍነት ብግቡእ ምስ ዘይትጥቀመሉ ዕንወትን ምፍልላይን ስለ ዝኽተል፣ ሰብ ንስልጣን ዘይኮነ ንኣገልግሎቱ ክነብር ከም ዝግባእ ንመምህር መንበረ እቶም ዓመፅቲ ገልበጠ። ወገናቲ ኩላትና ንኣሽተንን ዓበይትን መራሕትን ተመራሕትን ከምቲ ቅዱሳን ሃዋርያትን ንመድሓኒና ኣብ መንግስተ ሰማያት መን ይዓቢ ኢሎም ምስ ሓተትዎ፣ ጎይታና ድማ እቲ ከምዚ ህፃን እዚ ርእሱ ዘትሕት ንሱ እዩ ኣብ መንግስተ ሰማያት ካብ ኩሉ ዝዓቢ በሎም። ንሕና ድማ ኣብ መንግስተ ሰማያት ዓበይቲ ክንበሃል ርእስና ክነትሕት፣ ዕብየትና ንኻልኦት ብምግልጋልን ናይ ሰላም ኣምባሳደራት ብምዃን ንሓሳብ ጽድቂ ንምምላስን እምበር ኣብ ምድሪ ዓበይቲ መራሕቲ፣ ሊቃውንቲ፣ ኣመሓደርቲ፣ ህቡባትን ክንበሃል ኣይንሕሰብ። እዚ ሓሳብ ምድሪ እዩ፣ ኣብ ምድሪ ኸኣ ክተርፍ እዩ። እቲ ዘንብብ የስተውዕል። ክቡራት ተኸታተልቲ፣ ስለዚ ካብዞም ጎይታና ኢየሱስ ክርስቶስ ካብ ምኩራብ ዘውፅኦም ነገራት ጠቕሊልና ክንርሕቕ ክንሕሎን ይግባእ። ከምኡ እውን ነቲ ቤተ መቕደስ ኣምላኽ ዝኾነ ሰብነትና ንምቕዳስ ከም ፍቓድ ንድሕነት ነፍስና ንበረከትን ክንመላለስ ይግባእ። እግዚኣብሔር ዝሰምዕ ዓይኒ ልቦና ይሃበና። ፈውሲ ድውያን ህያው መድኃኔ ዓለም ብምሕረቱ ይፈውሰና። ኣሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን። ክቡራት ኣሕዋተይ፣ ክሳብ ሕዚ ደኺሙኒ ሰልችዩኒ ከይበልኩም ጽን ኢልኩም ስለ ዝሰማዕኩምኒ፣ እትገብርዎ ጾምን ጸሎትን እግዚኣብሔር ኣምላኽ ጽን ኢሉ ይስማዕኩም። Thank you so much። ቻናለይ ሳብስክራይብ፣ ላይክ፣ ኮመንት፣ ሸር ብምግባር ቤተሰብ ኩኑ።